ከመይ ትቕንዩ ክቡራት ተኸታተልቲ መደብ ትዝክርዎም ዶ? እንሆ ንሎሚ እውን ድማ ሰዓትና ኣኺሉ መጺና ኣለና። መደብ ትዝክርዎም ዶ? ንትዝክርዎም ነዝክረኩም፣ ንዘይትዝክርዎም ድማ ክነላለየኩም ኢና ማለት እዩ። ተስፋ ዘለዎ መንእሰይ ስነ ጥበባዊ ጋሻ ጌርና ኣብዚ ዓዲምናዮ ኣለና። ትርእይዎ ኣለኹም ከምዚ ዝበለ ቦታ ንዝፈቐደና ድማ ኣፍሪካ ሆቴል ሽረ እንዳስላሰ ካብ ልቢ ኢና ነመስግን። ምሳኹም ጸንሕ ክብሮም ነጋሲ ቬኑስ እየ። ቅድሚ ናብ ጋሻይ ምስጋር እንታይ እዩ ሰሪሑ መን እዩ ንዝብል ብስራሕቱ ከላልየኩም እየ። ድሕሪኡ ክንምለስ ኢና። ሰናይ ጻንሒት። ማሕደር ሕሉፋትኪ ዝፈልጥ ኣይኮነን፣ ገጢሙና ዘሎ ጸላኢ ለብዘበን። ከምቲ ናይ ሕሉፍኪ ክትምዕርጊ ትግራይ፣ ዘብዕኽዮ ህዝቢ ዘስምረልኪ ውራይ። ከይዛረበኪ ፈሪሐ ንኸይትሓርቂ፣ ደሓር ከይስእን ለባም ዓራቒ። ንነብሰይ ኣእሚነ ከይነግር እሞ ንሓደ፣ ተጻዊረዮ ልበይ እናነደደ። ግርማ ዝዓሰሎ ነዊሕ ቁመታ፣ ዕጽፍ ዝርግሕ ትብል ሓለንጊ ጻብዕታ፣ ደሃያ ዘይምኖ ከደረይቲ ሕብራ፣ እታ ጓል ሃገረይ ካብ ልበይ ዘፍቅራ። ተመሊስና ተራኺብና ኣለና ክቡራት ተኸታተልቲ። ቅድሚ ኣነ ምልላየ ያው በዓል ብስርሑ ተላሊኩም ኣሎ። ስለዚ መን እዩ ርኢኹሞ ኢኹም፣ ንዘይትፈልጥዎ ግን እስኪ ካብ ኣንደበቱ እንኳዕ ደሓን መጻኻ። እንኳዕ ደሓን ጸናሕኩም። ጽቡቕ፣ እስኪ ብስምካ ክንጅምር እሞ፣ ስምካ ወይ ከዓ ኣበይ ተወሊድካ ዓቢኻ ዝብል ክንጅምር። ጽቡቕ፣ ኣነ እውን ጋሻ ጌርካ ስለ ዘቕረብካኒ ምስ ኮንኩ፣ ሽመይ ተኽሊት ሰሎሙን ይበሃል። ተወሊደ ዝዓበኹሉ ከዓ ኣብዚ ከተማ ሽረ እንዳስላሴ እዩ። ተኽሊት ሓወይ፣ እስኪ ብፍሉይ ኣብዚ ሕዚ ሰዓት ኣብ ሙዚቃ ካብ ዝነጥፉ መናእሰያት ወይ ከዓ ካብ ክለባት ሽረ እንዳስላሴ ካብ ዝወፁ መናእሰያት ሓደ ኢኻ እሞ፣ እስኪ ሙዚቃ ወይ ድማ ናብ ክለብ ዝኣተኻሉ ብኸመይ ኩነታት ነይሩ? ብኸመይ ትዝክሮ? ክለብ ዝጀመርኩሉ ካብ ሃይስኩል ኣብ ዝነበርኩሉ ተምሃሪ ናይ ሃይስኩል እንዳሃለኹ እዩ። ኣብቲ ሽዑ ሰዓት ናይ ሚኒ ሚድያ ምንቅስቃሳት ነይሩ እዩ። ካብ ጀሚሩ እዩ ናብቲ ናይ ኣርት ዓለም ዝኣተኹሉ ማለት እዩ። ይፈትዎ እውን ስለ ዝነበርኩ ቅድሚ ሃይስኩል ቅድሚ ምእታይ ወዲ 15 ኣይ ቲንክ ከባቢ ሬንጁ ናብኡ ካብ ዝግመት ዕድመ እንዳሃለኹ እዩ። ይፈቱ ስለ ዝነበርኩ ደርፊ ሽዑ ብኡ ትብኡ ኣቢለ ባዕሉ ነቲ ሙዚቃ መለዓሊ ክኾነ ዝኽእል እውን ዋላ ኣብቲ ናይ ሚኒ ሚድያ ክለብ እዩ። ጽቡቕ፣ እስኪ ካብኡ ብዘለለ ወይ ከዓ ካብቲ ናይ ክለብ ሚኒ ሚድያ ናይ ትምህርቲ ብዘለለ ኣብ ከተማ ሽረ እንዳስላሰ ካብተን ዝነበራ ክለባት ሓንቲ ናትኩም ሓየሎም ክለብ እያ ነይራ። ሓየሎም ክለብ ከዓ ኣብ ካብተን ናይ ከተማ ሽረ እንዳስላሰ ንኹርዓለን ክለባት ዝነበራ ሓንቲ እያ። ሽዑ ኣነ ዳሙ ክለብ ነይረ፣ ሓየሎም ክለብ ነይርካ፣ ንፋለጥ ነይርና ኢና። ካብ ሽዑ ትሒዙ ነይሩ ምፍላጥና እሞ፣ እስኪ ሓየሎም ክለብ ብኸመይ ኢኻ ኣቲኻ? ከመይ ነይሩ ከ መጀመርያ ክለብ ክትጅምር ከለኻ ዝብል ክንጅምር። እቲ መሰረት እቲ ሚኒ ሚድያ እዩ። ሕጂ እንታይ ድዩ፣ ካብቲ ናይ ኣብ ትምህርቲ ዓለም እንዳሃለና ዝነበርኩ ናይ ሚኒ ሚድያ ክለብ ኣብኡ እንዳማዕበልካዮ ትኸይድ ኣሎ፣ ፍሬንድሺፕ ኣሎ፣ እቲ ምሕዝነት ገለ ትፈጥር ኢኻ። ምሕዝነት ፈጢርካ እውን ከምኡ እንዳበልና እንዳበልና ናብ ክለብ ኣብ ደገ መስሪትና ማለት እዩ፣ ካብ ትምህርቲ ቤት ወፃኢ። ድሓር ከምቲ ዝበልካዮ ጉጅለ ባህሊ ሜጀር ጀነራል ሓየሎም ኣርኣያ ዝብል ስያሜ ሂብና ንንቀሳቐሰሉ ዝነበርና ክለብ ነይሩ። ድሓራይ ምስቲ ኩነታት እንተኣሽሙ ኮይኑ፣ ምስ ነበረ ናይ ጦርነት ኩነታት ፈሪሱ ክትብሎ ኣይትኽእልን፣ ግን ናይ ዘይምርኻብ ዕድል ኩሉ ናይ ባዕሉ ዓለም ኣትዩ ድሓር ማለት እዩ። ሶ ክለብ መስሪትና ንሰርሕ ነርና፣ ሜጀር ጀነራል ሓየሎም ኣርኣያ ዝብል ክለብ ሒዝና ማለት እዩ። ይዝክር እየ፣ መጀመርያ ግዜ ክለብ ሓየሎም መሳርሒ ሙዚቃ ምናምን ነይሩኩም ኣብ መድረኻት ክትሰርሑ ይዝክር እየ። ኣብ መናፈሻ ሰንበት ሰንበት፣ ኣይ ቲንክ ዝሽሙ ረሲዐ ይቅርታ፣ እዚ መናፈሻ እምበር ሰንበት ሰንበት ብጣዕሚ ዝገርም መደብ ነይሩ። ዋላ ባዕለይ ይመፅእ ነይረ እየ፣ ይከታተሎ ነይረ እየ እዚ መድረኽ ድማ ብጣዕሚ ደስ ዝብል ንከታተሎ ነይርና፣ ሓሪፍ ነይሩ። ኣበይ በፅሐ እዚ ክለብ እዚ ወይ ከዓ ኣብ ምንታይ ኩነታት ኣለኹም ኣብዚ ሕጂ ሰዓት? ያ፣ ከምቲ ዝበልኩ እዩ። ሕጂ ገሊኡ ናብ ናይ ባዕሉ ዓለም ዝኣተወ እዩ ማለት ናይ ባዕሉ ንግዲ ይኹን ካልእ ካልእ ክመሓደረሉ ዝኽእል ናይ ዕዳጋ ስራሕትታት ዝጀመሩ ኣባላት ኣለዉ። ገሊኡ ካብ ሽረ ወፂኦም ዝነብሩ ኣለዉ። ገሊኡ ናብ ሽረ ዘለና እውን ኣለና። እና እንታይ እዩ ኣብቲ ሽዑ ሰዓት ኣብ ኣዘናግዒ መናእሰይ ሓየሎም ዝብል ምስ ዘይመንግስታዊ ትካል ዞኣ ተኣሳሲርና ንሰርሕ ነርና። ሶ ኣብ ሰሙን ሓደ ግዜ ኣብቲ ሽዑ ሰዓት ዝነበረ እንታይ እዩ ነይሩ፣ ኣብ ዘይሕጋዊ ዝውውር ደቂ ሰባት ኣተኪሩ ይሰርሕ ነይሩ። ሶ ንሕና ምንቲ ህዝቢ ናይ ከይዲ ምምሃር ምስትምሃር ብተፈላለየ ኣብቲ ዓውደ ኪነት ብድራማ፣ ብሙዚቃ፣ ከምኡ ስነ ፅሑፋት ገለ ተሓጊዙ ነቲ ኦዲየንስ ነቕርበሉ ሰዓታት ነይሩ። ድሓር ንሕና እውን ምስቲ ዞባ ተኣሳሲርና ስለ ዝነበርና እውን ብኡ ሪፍሬሽመንት ይዘጋጀወሉ ነይሩ ነቲ ህዝቢ ማለት እዩ። ሶ ከምኡ ጌርና ኣኪብና ነቲ ህዝቢ ናይ ዝተፈላለየ መድረኻት ናይ ምስራሕ፣ ናይ ምርኣይ ኩነታት ስለ ዝነበረ ነርእዮም ነርና፣ ንሰርሕ ነርና ማለት እዩ። እዚ ይመስል። ፅቡቕ። እስኪ ኣብኡ ከለኻ እውን ኣብቲ ናይ ሓየሎም ዝነበረ ክለብ ብጣዕሚ ፅቡቕ ክለብ ከም ዝነበረ ያው ኩሉ ኣብዚ ከባቢ ዘሎ ሰብ ስለ ዝፈልጦ ፍሉጥ እዩ እሞ ኣብኡ ግን ከም መሪሕነት እውን ነይሩ። ብጣዕሚ ፅቡቕ ካብቶም መሪሕነት ዝነበሩ ኣብቲ ክለብ እሱ ፅቡቕ ስራሕ ንክሰርሕ ብፅቡቕ ንክንቀሳቐስ ከዓ ናይ ባዕልኻ ዓሸራ ኣቐሚጥካ ነርካ። ኣብቲ ነገር እስኻ ከመይ እንታይ ዓይነት ተመክሮ ረኺብካ ኣለካ ኣብቲ ነገር ንሱ? ማለት እንታይ ድዩ ሓደ ሓደ ግዜ ማለት ስምዒት ናይቲ ጥበብ ክሳብ ዝኾነ ግዜ ትግዛእ ኢኻ ብጣዕሚ ግድን ድማ እዩ። ምክንያቱም ነቲ ክለብ ክምጥኖ ዝኽእል ነገራት ኢኻ ትፅዕር ኩሉ ግዜ፣ ለውጢ ትደሊ ገለ። ከምኡ ጌርና ንሰርሕ ነርና ማለት ኢቭን ምስ ብዙሓት ካብ ሽረ ወፂኢ እውን ኣብ ካልእ ካብ ሰለኽለኻ ይኹን ውቕሮ ገለ ሓደ ሓደ ናይ ቪዚት ይገብሩ ይጉብንዩና ነይሮም ይመፁ። ከምዚ ናይ ተመክሮ ልውውጥ ማለት እዩ። ይካየድ ነይሩ ሽዑ። ሓሪፍ ለቨል እዩ ነይሩ ኣብቲ ዝነበርናሉ ሰዓታት። ዓቕሚ እውን ኣጥሪናሉ ኢና። ዝኾነ ተመክሮ ናይ መድረኽ ስራሕቲ ንክንሰርሕ ዓቕሚ ፈጢሩልና እዩ። ፅቡቕ። እሺ፣ እስኪ ስለ ክለብ ዝነበረ ኣመፃፅኣ ሓደ ክልተ ካብ በልና፣ እስኪ ናብ ናይ ሙዚቃ ናትካ ናይ ሙዚቃ ስምዒት ርድኢት ናብ ተኽሊት ናባኻ ክመፅእ እስኪ፣ ሙዚቃ ንተኽሊት ብኸመይ ትገልፆ ወይ ከዓ ሙዚቃ ንዓኻ እንታይ እዩ? ሙዚቃ ንዓይ ከምቲ ንወዲ ሰብ ሓሙሽተ ህዋሳት ኣለዎ ዝበሃል ኣሎ። ምስኡ ምስ ሙዚቃ ሓዊሳ ንዓይ ሽዱሽተ ህዋስ ኣለኒ። ሓደ ሰብ ይሰምዕ እዩ፣ ይርኢ፣ ምሽታት ናይ ምጥዓም፣ ናይ ምጭናው፣ ኣይ ሚን ናይ ምርኣይ፣ ምድህሳስ ገለ ዝበሃል ነገራት ኣሎ። ካብዞም ሓሙሽተ እዚኦም እቲ ሻድሻይ ከዓ ሙዚቃ እዩ። ኣብ ሽዱሻይ ዝምደብ ንዓይ ምድቦ ማለት እዩ። እቶም ናይ ስምዒት ህዋሳት እዩ። ስለዚ ሙዚቃ ንዓኻስ ፍሉይ ዝኾነ ቦታ ኣለዎ ማለት እዩ። ብጣዕሚ። ፅቡቕ። እስኪ ተኽሊት ኣብ ሙዚቃ ናይ ባዕልኻ ቤተይ ዝብል ደርፊ ሰሪሕኻ ኢኻ። ካልኦት ብርክት ዝበሉ ደርፍታት ሕጂ ኣብ ምስራሕ ትርከብ። እስኪ ብዛዕባ እዞም ዝጀመርካዮም ደርፍታት ወይ ድማ እታ ሓንቲ ናብ እዝኒ ሰማዓቲ ዝበፅሐት ስለ እሳ እስኪ ክነዋግዕ። ቤተይ ብኸመይ ተሰሪሓ? ኣብ ምንታይ ኩነታት ኮንካ ኢኻ ሰሪሕካ? ኦኬ፣ ቤተይ ዝተሰርሐ ኣብቲ ዝነበረ ናይ ጀኖሳይድ፣ ናይ ኲናት፣ ናይ ጦርነት ግዜ ማለት እዩ። ኣብቲ ሕማቕ እዋን ብጣዕሚ ሽዑ እንታይ ይበሃል፣ ስምዒት ናይቲ ዝነበርናዮ ኩነታት ከቢድ ስለ ዝነበረ ኣብኡ ተኪሩ እዩ ዝሰራሕናዮ ማለት እዩ። ሶ ክንሰርሖ ከለና እውን እቲ ኣይድያ ክመፅእ ከሎ ብናይ መድረኽ ድራማ እዩ ተሰሪሑ። ከምዚ ናይ ሙዚቃዊ ድራማ ናይ መድረኽ። ኣብቲ ሽዑ ሰዓት ናይ መኸተ ኩነታት፣ ናብቲ ሕድሕድ ዝኸድናዮ ናይ ንዞሮ ንኸዶ ነበርና ቦታታት ናብቲ ንምርኢት ነቕርቦ ነርና፣ ንሰርሕ ነርና። ሶ ብሰለስተ ሰባት ንሰለስተ በቲ ዝተዋህቦም ናይ ካራክተር ናይ ድራማ ዝነበረ ኣርባዕተ ሓሙሽተ እዮም ነይሮም። ሕጂ ንዕኦም ተባሂሉ እቲ ግጥሚ ተፃሒፉ ተባሂሉ እቲ ዜማ ባዕለይ ሰሪሐ ማለት እዩ። ሶ ክሰርሖ ከለኹ ግጥሚ ዜማን ካብ ባዕልኻ እዩ ማለት እዩ። ዜማ ባዕለይ ሰሪሐ። ግጥሚ ዓብዱልፈታሕ ሓበሻዊ እዩ ሰሪሕዎ። ዓብዱልፈታሕ መሓመድ። እዚ ኣጋጣሚ ጎበዝ ደራሲ፣ ጎበዝ ጸሓፊ እዩ። ንኾርዓሉ ካብ ናይ ትግራይ ጀጋኑ ዝበሃሉ ገጠምቲ። ብጣዕሚ ጎበዝ ስነ ጥበባዊ እዩ። ንሱ እዩ ሰሪሕዎ እቲ ግጥሚ። ድሓር ሂብናዮም እቲ ካራክተር ንሰርሖ ነርና ማለት እዩ። ድሓር እንታይ ዝብል ኣይድያ መፂኡ፣ ንምንታይ ናብ እንታይ ይበሃል ዘይቅየር ናብ ደርፊ ተቐይሩ ብሎም ናብ ደርፊ ተቐይሩ ተባሂሉ። እቲ ዝነበረ እቲ ህይወት ከም ዘለዎ ኮይኑ እቶም ብሰለስተ ኣርባዕተ ዝነበረ ናብ ሓደ ተቐይሩ ሰሪሐዮ ማለት እዩ። ሶ እቲ እዋን ኣተኪሩ ዝተሰርሐ እዩ ማለት እዩ። ኣብ ቤተይ ከይወፃና ቤተይ ብጣዕሚ ክስማዕ ዝግብኦ ደርፊ ወይ ከዓ መልእኽቲ ሓዘል ብጣዕሚ ዝገርም ደርፊ እዩ ቤተይ፣ ከም ኣነ ክሰምዖ ከለኹ ማለት እዩ። ሶ ቤተይ ዘይተሰማዓሉ ምኽንያት ብምንታይ ምኽንያት ኢካ ትኣምን? ከም ተኽሊት ክስማዕ ወይ ከዓ ብኸመይ ኣንግል ንስኻ ትፅቢት ጌርካሉ ነርካ ቤተይ? ወይ እንታይ ዓይነት ችግራት ስለ ዝገጠምዎ እዩ? እወ፣ ሓደ ንእሽተይ ምስቲ ኩነታት ኣንፃር ምስቲ ንሕና ናይ መኸተ ስራሕቲ ንሰርሖ ዝነበርና ግዜ ኣይርከብን ማለት ኣረኸቦ ዝበሃል ግዜ ክረክበሉ ኣይከኣልኩን ነይረ ብስሩ። ምስ ግዜ ኣንፃር እየ ተፃዲፈ እየ ሰሪሐዮ። ማለት ግዜ ወሲደ እየ ንእሽተይ ማለት ሓደ ነገር እቲ ግዜ ዝወስድዎ ነገር ኣሎ። ካልኣይ ከዓ እንታይ እዩ፣ ናይ ባዕልና ዝኾነ ናይ ባዕለይ ዩቲዩብ ቻናል ኣለና፣ ፊላክስ ቲዩብ። ሶ እቲ ዩቲዩብ ቻናል እውን ክዓቢ ስለ ዝግብኦ ኢሉ ተባሂሉ እዩ ናብቲ ቻናል ዝተፃዒኑ ማለት እዩ። ናብቲ ሓዱሽ እዩ መሰለኝ። ሓዱሽ ቻናል እዩ። እሱ ስለ ዝኾነ እዩ ገና ምልላይ ዝርከብ ቻናል እዩ። ፊላክስ ቲዩብ እዩ። ንቐፃሊ ዝኾነ ስቴብል ስለ ዘይኮነ እቲ ነገራት እምበር ብደንቢ ክንሰርሐሉ ኢና። ብደንቢ ካልእ ነገራት ብዙሕ ስራሕትታት ክንሰርሐሉ ኣብ መደብ ኣለኹ ማለት እዩ። ስለዚ እቲ ዩቱብ ቻናል ኣክቲቭ ኮይኑ ስለ ዘይፀንሐ እዩ ክስማዕ ዘይከኣለ እምበር ዋላ ካሊእ ምኽንያት የብሉን ማለት እዩ። ካልእ ነገር ኣይኮነን። ፅቡቕ። እዚ ካብ በልና እቲ ሙዚቃ ብዛዕባ ናይ ሙዚቃ ክንበሃል ክንቅፅሎ ኢና። ብዙሕ ግዜ ሓደሽቲ ከየንቲ ወይ ከዓ ካብ ክለባት ወፂኦም ደርፊ ናብ ምስራሕ ወይ ድማ ክለብ ከይሰርሑ ክኾኑ ይኽእሉ እዮም። ደርፊ ኣብ ዝጅምሩሉ ግዜ ብዙሓት ደረፍቲ ዝሽወዱሉ ነገር ኣሎ። ሕጂ ደርፊ ቀጥታ ስራሕ ኣቢልካ ቅርሺ ትረኽበሉ ኮይኑ ዝስምዖም ደረፍቲ እውን ኣለዉ። ደርፊ ምኽንያቱ ኣብ ናይ መጀመርያ ግዜ ደርፊ ምስራሕ ወይ ከዓ ከመይ ዓይነት ርድኢት ሃልዮም ክሰርሑ ኢልካ ትኣምን? እቲ ከምኡ ዝገብሩ ምኽንያት እንታይ ድዩ? እቲ ባዕሉ እቲ ናይ ካብ ቢዝነስ ዓለም ናብ ቢዝነስ ዝተቐየረ እዩ። ርግፅ ሕጂ ናይ ቀደም ሕጂን ዘሎ ኣፈላላይ ሰፊሕ ኣፈላላይ ኣሎ እንድዩ። ሶ እንታይ ድዩ ባዕሉ ገና ናብቲ ናይ ኣርቲ ዓለም ገና ክትኣቱ ከለኻ ቻሌንጅ ከም ዘሎ፣ ብዙሕ ፈተና ከም ዘሎ ዘይርዳእ ሰብ ኣሎ። ገሊኡ እውን ከም ዘሎ ኢቭን እኳስ ከም ዘሎ እንዳኣመነ ኣሎ እዩ እንዳበለ እኳስ ክኣቱ ከሎ እኳስ ተስፋ ብቐሊሉ ዝቆርፅ ሰብ እውን ኣሎ። ማለት ብጣዕሚ ትፍተን ማለት እዩ። ኣርቲ ብባህሪኡ ትፍትነካ እዩ ብጣዕሚ። ብዙሕ ቻሌንጅ ትሓልፍ ኢኻ። ሶ እንታይ እዩ፣ እቲ ነገር ንሱ ስለ ዘሎ እዩ። እቲ ፈተና ንሱ ከም ዘሎ ኣሚኑ ስለ ዘይመፅእ እዩ። ብቐሊሉ ስራሕ ኣቢሉ ወፃኢ ኣለዎ እዩ ብጣዕሚ። ፈተና እውን ኣለዎ እዩ። በቲ ዘውፅኦ መጠን ኣታዊ ክረክብ ይደሊ እዩ። እሱ ስለ ዝኾነ ኣብ ግምት ኣይኣቱን እዩ። ኣብ ግምት ኣይኣቱን። ምኽንያቱ ብዙሕ ግዜ ዘጋጥም እንታይ እዩ መሲልካ፣ ኣብ መጀመርያ ግዜ ደርፎም ወይ ከዓ ኣብ መጀመርያ ደርፊ ክሰርሑ ከለዉ ብሓደ ግዜ እቲ ደርፊ እሱ ዋግኡ ሸፊኑስ ንኻልእ ደርፊ ከም ዝስርሖም ኣነ ሓደ ሓደ ግዜ ንባዕለይ እውን ኣይርድኣንን። ካብቶም ዝተሸወዱ ሓደ ስለ ዝኾንኩ ማለት እዩ። ካብ 60,000 ውጭ ገይረ ደርፊ ክሰርሕ ከለኹ ሓደ ደርፊ ኣነ ቬኑስ ኣነ መጀመርያ ደርፊ ክሰርሕ ከለኹ ወላ ሓንቲ ክሳብ ሕጂ ዘእተወቶ ቅርሺ የለን። ሓንቲ ስባር ተዓሪፋ ቅርሺ ተቐበልኩ ነዛ ደርፊ እዚኣ። ግን ከባቢ ናብ 60 ገለን ሽሕ ቅርሺ ግን ወዲኣ። እቲ ኩላ ሙሉ ክትውዳእ ማለት ምስ ቪድዮ። ሶ ኣብ ውሽጢ ግን ግድን ቅርሺ ክቕበለላ ኢለ ዘይኮንኩ ነይሩ። ናተይ ተስፋ ናተይ ዕላማ ዝኾነ ሓደ ስጉምቲ ተኸይደኒ ዶ ትኸውን ካብ ምባል እዩ። በቲ ሽዑ ግዜ ንቕድሚት እውን ትሓስብ ኢኻ፣ ክሓስብ ኢልካ እውን ትሓስብ ኢኻ። ግን ሶ ካባና ተማሂሮም እንታይ ንዕኡ እየ እቲ መልእኽቲ ክመሃሩሉ ስለ ዝደለኹ እየ። በተለይ በተለይ እዞም ደርፊ ናብ ምስራሕ ዝጓዩ ደርፊ ምስራሕ ዋላ ሓንቲ ዋግኡ ይቅር ብዙሕ ገንዘብ እውን ክትእትወሉ ትኽእል ኢኻ። ግን ድማ ሞር ፎከሶም ኣብቲ ንገንዘብ ኢልካ ናይ ምስራሕ ሕልሚ ንኸይህልዎም ንምባል እምበር ካልእ ኣይኮነን። ብርግፅ ዝኾነ ነገር ቅርሺ ንክትረኽበሉ ኢኻ ትፅዕር። ግን ድማ መስዋእቲ ከም ዝሓትት ወይ ከዓ መስዋእቲ ከም ዘለዎ ብዙሕ ፈተናታት ሓሊፍካ ከም ትበፅሖ እቲ ነገር ንሱ ምባል ካልእ ኣይኮነን። ኣቲ ሓወይ ፅቡቕ መብርሃሪ ኢኻ ሂብካልና። ኣብኡ ከሎ ግን ካልኦት ብርክት ዝበላ ደርፍታት ኣብ ምስራሕ ትርከብ። ብፍሉይ ድማ ሓንቲ ናይ በርስደይ ኣዲብካ ትሰርሓ ደርፊ ኣላ እሞ ገና ኣይወፀትን፣ ግን ከም ትሰርሕ ዘለኻ ስለ ዝፈልጥ እየ። ብዙሓት ደርፍታት ሕጂ ካብ ፍቕሪ ናይ ሃገር እምበር ኣብ ናይ በርስደይ ወይ ከዓ መዓልቲ ናይ ውልደት ናይ ሰባት ምናምን እኩብ ተታሒዙ ብዙሕ ኣሎ እንድዩ፣ ግን ብዙሕ ደርፍታት የለን ከምኡ ዓይነት ዝገልፅ። ኣብኡ ዝመረፅካሉ ተኽሊትከ ብኸመይ ምኽንያት እዩ እስኪ? እዎ እንታይ ድዩ ኣብዝሓ ሕጂ እንደም ሚዛን ተስፋይ እኳ ሰሪሐ ኣለዎ። ኣብ ናይ ሚዛን ተስፋይ ዝረኣኽዎ ኣሎ። ሓደ ናይ ኣሎ ሓደ ሓደ ደርፍታት እኮ ኣሎ። ብቐረባ ዝሰማዕክዎ ናቱ ስለ ዝኾነ። ኣብዝሓ ዝጥቀም ሰብ እንታይ እዩ ወይ ካብ ኣምሓርኛ እዩ ልዩ ዝብል ወይ ድማ ሃፒ በርዝደይ ገለ ዝብል ኣሎ ናይ እንግሊዝኛ ዝተወሰደ እዩ። ኣብዝሓ ግዜ ሰለብሬት ዝገብር ዝኸብር ኩሉ ግዜ ዝኾነ በርዝደይ ተኸድካ ነገር ንሱ ኢኻ ትረኽቦ ደርፍታት። ሕጂ ተደጋጋማይ ኮይኑ እሶ ንምንታይ ትግርኛ ዘይንሰርሕ ኢልና ኣብቲ ሓሳብ ኣቲና። ክመፅእ ከሎ እቲ ኣይድያ እውን ካብ ወዲ ሓወይ ንዓይ ምዕባይ ኣሎ። ካብዚ ፊልሞን ፊላክስ ቲቭ ዝብል ካብ ሽም ዝተወሰደ እዩ። ንዓርሱ ሕጂ በቲ ዝወለዶ ውላዱ ብኡ ሜንሽን ተገይሩ ዝሰርሕ። ሕጂ ክስራሕ ከሎ ንምንታይ ናብ ኦፊሻል ዘይኮነ ኩሉ ሕብረተሰብ ዝበፅሕ ኮይኑ ዘይስራሕ ተባሂሉ። ሓደ ከዓ እንታይ እዩ ኣብቲ ናይ ቋንቋ ትግርኛ እውን ብዝበለፀ ክስራሓሉ ዝግባእ ስለ ዝኾነ ስለዘይተጀመረ እውን ከም መበገሲ ምኽንያት ገና ሓድሽ ማለት እዩ። ሶ ንዕኡ ሕጂ ኣብ ቀረባ ግዜ ክልቀቕ እዩ ምስ ፈጣሪ። ብጣዕሚ ሓሪፍ እዩ። ኣነ እኳ ሰሚዐ እየ እና ተስፋ ንገብር ክቡራት ተኸታተልትና እውን በዚ ኣጋጣሚ ናይ መዓልቲ ልደት ዝገልፅ ደርፊ ይስራሕ ኣሎ ኣብ ቀረባ ግዜ ክትከታተሎ ወይ ከዓ ክትሪኦ በዚ ኣጋጣሚ ክዕድመኩም እፈቱ። ኣቕፅል ኣቢሉ ድማ ካብ 2013 ጀሚሩ ክስካብ ሕጂ ሓንቲ ደርፊ ኣላ። ቅድሚ ሕጂ ኣትሒዝና ዝሰማዕናያ ክስካብ ሕጂ ዘይወፀት ኣይምለሰክን እየ ትብል ደርፊ ከም ኣርእስቲ ኣይተመለስካያን። ኣይተመለስኩዋን። ብዙሕ ግዜ ኢና ግን 2013 ቅድሚ ኩነታት ጀሚሩ ክስካብ ሕጂ ኣይተዘርግሐትን። ብኸመይ ምኽንያት እዩ ኣይምለሰክን ኢልካስ ብጌርካ ቸው ኢልካ? ምስቲ ኩነታት ብርግፅ ተፈቲና እያ። ኣካል ናይቲ ጀኖሳይድ እያ ክበሃል ይከኣል። ሶ እንታይ እዩ ግጥሚ ውቅያኖስ ጉዕሽ ሰሪሕዎ፣ ብዜማ ድማ ሚካኤል መሓሪ ማይነስ እዩ ሰሪሕዎ እቲ ዜማ ማለት እዩ። ሶ ሓሪፍ ደርፊ እዩ ማለት ኣብ ሰዓቱ ክልቀቕ ዘይከኣለ እንታይ እዩ ሓደ ሓደ ግዜ እንታይ ኣሎ ግዜ የርክበልካ እዩ ከምቲ ኣንተ ዝበልኩ ግዜ ኣርኪቡ ማለት እዩ። ኣብዝሓ ዝኾነ ነገር ትሰርሕ ከለካ ኣይትዓግብን ዲኻ ብባህርያ ሙዚቃ ብፍላይ ኣነ ኣይዓግብን እየ ዝኾነ ነገር ይሰርሖ እሞ ከምዚ ኣይኮነን ኢለ ይምለስ። ከምዚ ይኸድ ይሰርሖ ይኸድ ዝኾነ ስቴፕ ይኸድ ኖ ኣይዓገበትንን መይስና ድጊምና ንሪኦ ገለ ገለ እናበልኩ ዘትርፎ ነገር ኣሎ። ሶ እንታይ እዩ ኣብቲ እንዳሰራሕና ንኸደሉ ዝነበርና ግዜ ማለት እዩ ኮሮና መፂኡ ማለት እዩ። እቲ ናይ ኮሮና እዋን ኣብ ዝነበረሉ ግዜ ይትረፍ ስቱድዮ ኣቲኻ ሪከርድ ክትገብር ሙዚቃስ ንዓርሱስ ስቲል ሰላምታ እኳስ፣ እቲ ሰላም ትበሃለሉ ኣይነበረን። ትኽክል፣ እዎ። ብርሕቀት እዩ ነይሩ ሰላም። ህይወት ጽልየ ኢልካ ህይወትና ንጽልየሉ፣ ህይወትና ንትንክፈሉ፣ ንሓስበሉ ግዜ እዩ። ትኽክል። ስለ ዝነበረ ማለት እዩ። ብድሕሪኡ እቲ ኩነታት ደሓን ናይ ምርግጋእ ባህሪ ኣርእዩ ኮሮና። እቲ ናይ ኮሮና ናይ ምርግጋእ ባህሪ ምስ ረኣየ ድማ ድሕሪ እንታይ መፅዩ? ኣንበጣ መፅዩ። ሶ ኣንበጣ ሕጂ ንምንታይ እዩ ምኽንያት ዘምፅእ ዘለኹ? ኣብ ሽዑ ሰዓት ሳክስ ንክኣቱስ ይፅበይ ነይረ። ተወዲኡ ክሰርሕ ማስተር ንክግበር ሳክስ ክኣቱ ዝኾነ ኢንስትሩመንት፣ ዝተረፈ ኢንስትሩመንት ገለ ነይሩ ሓደ ሓደ። ሶ እሱ ክኣቱ ክብል ከሎ እንታይ እዩ? ኣንበጣ ስለ ዝነበረ ኣብዝሓ ግዜ ንመባረሪ ይጥቀምሉ ነይሮም፣ ብድምፂ ንመንበቢ። ትዝክር እንድሕር ኮንካ። ኣዎ፣ ይዝክር። ሶ እንታይ ደኣ ኣቶም ክብሎ፣ ኖ፣ ኣንበጣ ከባርር ክብል፣ ናይ ኣንበጣ ከምዚ ከምዚ ዝኾነ መኸተ፣ ናይ ኣንበጣ መኸተ ነይሩ። ንዑ ተባሂሉ መይስ ግዜ ወሲዱ እዩ፣ ናይ ኣንበጣ ግዜ። ንሱ ወዲእና እንታይ ክንብል ከለና ከዓ ጦርነት መይስ ተፈጢሩ። ሶ፣ እዛ ምስኣይ ተፈቲነ እያ ብደንቢ ማለት እዩ። ኣካል ናይቲ ጀኖሳይድ እያ። ኣዋ፣ ኣይምለሰክን እያስ፣ ከም ሽባ ኣይተመለስክዋን ጸኒሐ። ሕጂ ግን ክምለስ እየ። ጽቡቕ፣ እስኪ፣ ተቕሊት ኣብ መድረኽ ወይ ከዓ ብዙሓት መድረኻት ሰሪሕኻ። በተለይ ኣብ ሽረ ብዙሕ መድረኽ ሰሪሕኻ። ኣነ እውን ካብ ክለብ ጀሚሩ ኣብ ሕድሕድ ትሰርሖም ነገራት ብዙሕ ግዜ ይከታተለካ እየ። ብኣካል እውን ስለንራኸብ። ብዙሓት እንታይ ይብሉ፣ ክነዋግዕ ከለና ዋላ ኣዕርኽቲ፣ ተኽሊት እኮ ብጣዕሚ ኣብ ዘይግብኦ ወይ ከዓስ ዓቕሙ ካልእ ዘለዎ ካልእ ይብሉኻ። ዋላ መሓዙትና፣ ዋላ መሳርሕትኻ ገለ፣ ዋላ ኣብ ክለብ ዝነበሩ ምሳኻ መሳርሕትኻ፣ "ዋ፣ ተኽሊት እኮ ክሳብ ሕጂ ንምንታይ እዩ? ዝኾነ ምኽንያት እምበር ኣለዎ እምበር ክእለቱ" ኢሎም ብዙሓት የብሉኻ እዮም። መድረክ ክትሰርሕ ከለኻ ከዓ በተለይ ኣብ ዝሕደረ ደርፍታት ክትደርፍ ከለኻ ብዙሕ ሰብ ቴንሽን ትገብር ኢኻ እሞ፣ እስኪ፣ እንታይ ኢና ክንጽበ ካባኻ? እቲ ሰብ ዝብሎ ከ ትኽክል ድዩ? ወይስ ብዝተፈላለየ ምኽንያት እዩ እቲ ነገራት ዘጋጥም? እቲ ክእለትካን እቲ ዘለካሉን ዘየራኸበሉ ዝኾነ ምኽንያት እንታይ እዩ? እወ፣ ማለት ብዙሕ ሰባት ዋላ ይጠይቁኒ እንድዮም። እንታይ ሓደ ባዕሉ ናይቲ ላይፍ ስታይል ዝበሃል ወይ ድማ ናይቲ ኣነባብራና ኩነት ይውስኖ እዩ። ዝኾነ ነገር ይትረፈኒ ደሓን ጸኒሐ ከርክበሉ እየ። እዚ ቀደም ከስተኻኽል ኢልካ ሽፍት ትገብሮ ነገራት ኣሎ። ባዕሉ ናይ ህይወት መንገዲ ባዕሉ ላይፍ ስታይል ኣሎ። ሓደ ንሱ እዩ። ካልእ ምኽንያት የብሉን። ከም ዝስራሕ ግን ይኣምን እየ። ጽባሕ ኣብ ዝዓበየ ደረጃ ከም ዝበጽሕ። ምኽንያቱም ብዙሓት ሰባት ይጥይቑኒ እዮም ብውሽጢ ይኹን ገለ፣ ዋላ ብዙሓት ሓደ ሰብ ዝሰርሖ ስራሕ ዝኾነ ዝለቆ ነገራት ምስኡ ኣኸቲሎም ይጽሕፉለይ እዮም ውሽጢ፣ እንታይ እባ ከምዚ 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 ይብሉኒ እዮም። ሶ እንታይ ድዩ ባዕሉ እቲ ከርክበሉ እየ ደሓን ምጽናሕ እዚ እሞ እዚ ክሰርሕ ንቐደም እንዳበልኩ ትኸደ ክያድ ኣሎ። ሶ ንዑ ኢኻ ትቐደም ግድን ድማ እዩ። ኣብ ህይወት ግድን እዩ። ባዕሉ እቲ ላይፍ ይሕዘካ እዩ። ምኽንያቱ ግድን ኣስተኻኽል ክትቀል ኣለካ መጀመርያ። እሱ እንዳስተኻኸልካ ክትከድ እያ። ባዕሉ እቲ ስራሕ እንታይ ይባል ዝገብረካ። ስለዚ ሓደ እቲ ዓብዪ ምኽንያት ምስ ህይወት ኣብ ዘሎ ቃልስን ምስ ስራሕ ዘሎ ቃልስን እዩ ዝኸውን ዘሎ ማለት እዩ። እው፣ እሱ እዩ እቲ ካሊእ ዋላ ሓንቲ ምስቲ ስራሕ ኩነታት ዘለዎ ገለ ይብለካ። ንዕኡ ውሽጢ ይባል ትገብሮ። በተለይ ሎሚ ከዓ ሙዚቃ ንክትሰርሕ ብጣዕሚ ብዙሕ ገንዘብ እዩ ዘድሊ። ግድን እዩ። እና ስታት ስታት ተደሚሩ ክኾን ይኽእል። ግን ድማ ያው ክእለትካ ክቡራት ተኸታተልቲ እውን ኣብቲ መድረኻት ዝሰራሕኻዮ ቅንጭብ ቅንጭብ ዘሎ ቪድዮታት ርኢና ስለ ዝመፃና ያው ክእለትካ እውን እንታይ ምዃኑ ርእዮሞ ኣለዉ። ብድምፅኻ እውን ገና ክንሰምዕ ኢና። ድምፅኻ ግን እቶም ዝፈልጡኻ ይፈልጡኻ እዮም፣ እቶም ዘይፈልጡኻ ከዓ እስኪ ናይ ብሓቂ ድዩ ኣብ ዘይግቡእ ቦታ ዘሎ ዘብል ደርፊ ክሰምዕ ተስፋ ይገብር ኣለኹ። እሞ እስኪ ካብ ልሳንካ ደርፊ ትጋብዘለኒ ክቡራት ተኸታተልቲ። በዚ ኣጋጣሚ ከየድነቕኩዎም ክሓልፍ ኣይደልን። ብጣዕሚ ዝፈትዎ ዳዊት ኤልያና ብጣዕሚ እየ ዝፈትዎ። ፓወርፉል እዩ። ብጣዕሚ ኣነ ደስ ብለኒ፣ የድንቖ እየ። ምናልባት ከምቲ ናቱ ሓደ ስራሕ ማለት እዩ። ጽቡቕ። ልባ ሃፍታም ጓል ድኻ ኣፍቂረ፣ ግን ከም በሃም ግን ተቖጺረ፣ ኣፍቂረ እምበር ታይ በዲለ፣ ሰብ ዘይገብሮ መዓስ ገይረ። ፍቕሪ ሃፍታምን ድኻን ኣይብልን ካብ ኣፍ ሰብ እምበር፣ ሰሚዐዮ ዘይፈልጥ ሰሚዐ ሓድሽ ነገር፣ ድኻያ ኣይትበልዋ፣ ድኽነት ብኣ ኣይጅምርን፣ ምስ ክዳኑ ሰበይቲ ወልድን። ኣይተናእስዋ እንዶ ስእነት ብኣ ኣይጅምርን፣ ክሓልፈላዩ ዘይሓልፍ የለን ይብል። ሓፈሻዊ ኩሉ ስራሕቲ እዩ ዝሓልፍ የለን። ኩሉ ክሓልፈሉ እዩ ላ። ብጣዕሚ እየ ዝፈትዎ። ኣብ ስደት ዘሎ ይኹን ኣብ ውሽጢ ዓዲ ኩሉ ክሓልፈሉ እዩ። ፅቡቅ ዘመን ገርና ንምነ። ፅቡቅ ሓሪፍ ደርፊ ያቢስካና። ቀፅል ኣቢልካ ከዓ ኣብ ቲክቶክ ናይ ደስ ይላል ትብል ዝሰማዕኹ ኣላ እስኪ እሳ። እሱ ናይ ወንድሙ ጀርዒ ባዘ እንታይ ኣሎ፣ ኣነ ሞዴል እዩ ዝብሎ ኣነ ኣብ ኣምሓርኛ ሙዚቃ ጥላሁን ገሰሰ እዩ ኢሉ ዳዊት ጽጌ። በኣምሓርኛ ማለት? በኣምሓርኛ ማለት እዩ። ክጅምር ከለኹ ኣብቲ ናቱ ብናይ ጥላሁን ገሰሰ እየ ዝኾነ ደርፊ ጀመርኩ፣ ዝከረኒ ማለት እዩ። ኣብዝሓ ግዜ ኣነ ይሰምዓካ ኣማርኛ ክትደርፍ፣ ድምፅኻ እውን ሓደ ሓደ ግዜ ብዙሕ ግዜ ስለ ንራኸብ ብጣዕሚ ትብለሉ ነገር ኣሎ። ወይ ኣዲስ ኣበባ እዚ ከም ንሶም እንታይ ይባል ይመስል ገለ ብዙሓት ንሰምዖ ኢና። እስኪ ካብ ድምፅኻ። ከም ሞት ኣልድንም ንብል ኣሎ ናይ ጥላሁን። ልፋቴ ላንቺ መረረኝ አላልኩም፣ ይሄው እስከ ዛሬ ከስቃይ አልዳንኩም ፍጹም። ልፋቴ ላንቺ መረረኝ አላልኩም፣ ይሄው እስከ ዛሬ ከስቃይ አልዳንኩም ፍጹም። ስታመም መቅጠኔን ያላቋረጥኩም፣ በበሽታሽ ልክፍት እስከ መሞት አልዳንኩም። ከመሞት አልድንም፣ አልድንም አትጠራጠሪ፣ ስጋዬ ላንቺው ነው፣ አታርግኝ ብጣሪ። ብጣዕሚ ዝገርም ደርፊ እዩ። ባይዘወይ ኣነ ብዙሕ ግዜ ድምፅኻ ስለ ዝሰምዖ ብጣዕሚ እየ እውን ዘድንቐካ። ሓሪፍ ድምፂ እውን እዩ ዘለካ። ክቡራት ተኸታተልቲ እውን ከም ዝፈተው ተስፋ ንገብር እሞ፣ እስኪ ካብዚ ሙዚቃ ከይወፃና፣ ሙዚቃ ናይ ትግራይ ኣብዚ ሕዚ ሰዓት ኣብ ምንታይ ደረጃ ኣሎ ኢልካ ትኣምን? እስኪ ከማኣቲ። ብጣዕሚ ኣብ ሓሪፍ ደረጃ ኣሎ። ኣብ ፅቡቕ ዝበሃል ደረጃ ኣሎ። ከመይ ክቕፅል ኣለዎ? በዚ ዘለዎ ክቕፅል እዩ ኣለዎ ኢለ ይሓስብ። ብጣዕሚ ፅቡቕ እዩ ዘሎ ማለት ኢቭን እቲ ንሪኦ ዘለና ሓቂ እዩ። ኣዎ፣ ካብቶም ዘየምቶም፣ ካብ ገጠምቶም፣ ካባና ሓሊፉ እኳስ ካልኦት ጎረቤት ሃገራት ይኸውን ኣሎ። እና ብጣዕሚ ኣብ ፅቡቕ ደረጃ እዩ ዘሎ። እወ፣ ቅድሚ ሕጂ ኣብ ኣማርኛ፣ ኤርትራ ኦረዲ ደርፊ ደርፊ እዩ፣ ዋላ ሓንቲ ዶብ ዘክንክፈለ ይኽእል እዩ። ኣባና ክትመፅእ ከለኻ ግን ትግርኛ ደርፊ ዳርጋ ኣብ ዘይተለዓለሉ ኩነታት ነይሩ። ሕጂ ዝኾነ ካብ ዝኾነ ናብ ዝኾነ ሰፍ ዘለሉ ኩነታት ኣሎ ኢለ እየ። እና ኣብኡ ዘለካ ኣመለኻኽታ እንታይ ይመስል ስለ ክፈልጥ ስለ ዘለኹ እዩ ካልእ። ብጣዕሚ ኣብቲ ዝተሰጋገረ ስቴፕ ኣሎ፣ ብጣዕሚ ሓሪፍ እዩ ዘሎ። ምክንያቱ ሓደ ባዕሉ ከም ዝበልካዮ፣ ሓደ ሰብ ንክደርፍ ይኹን ማለት ፎከስ ክገብር ኣለዎ ኣብቲ ናይቲ ባዕሉ ቋንቋኡ ክዓቢ ክኽእል ኣለዎ። ሓደ ሓደ ግዜ ከም ኮመንት ይመፅእ እዩ ዝኾነ ዝሰምዖ ነገራት ኣሎ። ምድራፉ ዘይተርፎ ንዓድ ሰብ እንዳሰምዐ ንምንታይ ኣምሓርኛ ዝሰምዕ ወይ ንምንታይ ኦሮምኛ ዝሰምዕ ገለ ገለ ዝብል ሓደ ሓደ ማለት ከም ኮሜንት ዝቕበል ሰብ ከከም እንታይ ይበሃል፣ ከከም ርድኢቱን ከከም ኣቀባብልኡ። ኣነ ምንም እንታይ ይበሃል ኣይብሉን። ማለት ብፍላይ ኣብቲ ናይ ትግርኛ ዘሎ ስራሕ ዘሎ ናይ ሙዚቃ ብጣዕሚ ሓሪፍ ደረጃ እዩ ዘሎ። ካብኡ ንላዕሊ ክኸይድ እዩ። ብኣፍሪካ ደረጃ ሓሊፉስ ብዓለም ደረጃ እውን ዘይኸደሉ መንገዲ የለን። ተተፃዒሩ ተተቢሉ ለውጢ ዘይመፀሉ መንገዲ የለን። ክብርኽ እዩ ድማ ጋና እዩ ካብዚ ንላዕሊ ካብ ዝበለፀ። ብጣዕሚ ጽቡቕ ደስ ይብል። ተኽሊት ንቐጻሊ እንታይ ዓይነት ራእይን ዕላማን ኣለዎ? ኣብ ምንታይ ዓይነት ደረጃ ኢና ክንጽበ? ንቐጻሊ ኣብ ምንታይ ዓይነት ኩነታት ትርከብ? ንቐጻሊ እንታይ ኢና ክንጽበ ካብ ተኽሊት? ምስ ፈጣሪ ፍቓድ ጽባሕ ኣብቲ ዝድለ ደረጃ ክበጽሕ ኢለ ይኣምን። ገና ብዙሕ ነገር ክሰርሕ እየ። ገና ኣይጀመርኩን እውን ዘለኹ። ስለዚ ክጅምር እየ፣ ክሰርሕ እየ ብዙሕ ነገር። So፣ ጽባሕ ዝለዓለ መድረኽ ከም ንራኸብ ድማ ይኣምን እየ። በዓል ሙሉእ ተስፋ እየ። ጽቡቕ። ንሕና እውን ትምኒትናን ተስፋናን ኣብቲ ንስኻ ትደልዮ ነገር ክትበጽሕ ንሕና እውን ጽቡቕ ምንዮት ንምነየልካ እሞ፣ ያው እዚ መደብ እዚ ኩሉ ግዜ ዘይወጹ ከየንትና ወይ ድማ ኣብ ክለባት ድዩ ዝኾነ ኣብቲ ጥበብ ዙርያ ክንድቲ ዝድለ ዘይወጹ ንዕኦም ምስ ሰብ ክራኸቡ ምግባር፣ ከምኡ እውን ድማ ዝተረስዑ ከየንትና ኣብ ዝተፈላለዩ ዓውደ ሞያ ዝነጥፉ ሰባት ናይ ባዕሎም ዓሸራ ኣቐሚጦምስ ዝዝከር ስራሕ ገዲፎም፣ ግን ድማ ክንድቲ ዝድለ ዝግብኦም ክብሪ ዘይተዋህቦም፣ ካሊእ ይትረፍ የቐንየልና፣ ካሊእ ክንገብር ዓቕሚ እኳ ተዘይብልና፣ ግን ድማ ናብዚ ኣቕሪብና የቐንየልና ንብለሎም። ከምዚ ከማኹም ተስፋ ዘለዎም መናእሰይ ከዓ ዝዝከር ስራሕ ወይ ከዓ ነባሪ ዝኾነ ስራሕ ንክሰርሑ ተስፋ ብምግባር ኢና ኣብዚ ከምዚ ዓዲምና ተመኩሮ ንለዋወጠሉ እሞ፣ እስኪ ኣብዚ ንቐጻሊ እዞም ከማኹም ዘሎ መናእሰያት ተሕልፎ መልእኽቲ እንታይ ኣሎ? ዘሕልፎ መልእኽቲ ኣብ ዝኾነ ጉዕዞ ህይወት ዝኾነ ትደክም ኢኻ፣ ድኻም ኣሎ። ከም ዘሎ ኣሚኑ ክሳብ ታርጌቱ ዝወቅዕ ተስፋ ክቆርጽ የብሉን። ማለት ብፍላይ ኣብ ናይ ኣርት ዘሎ ኩነታት መድከሚ እንዲ ትደክም እንዲኻ። ግደፎ እንታይ ይበሃል፣ ኣብ ሓንቲ ስቱድዮ ሰሪሕካ ኣቲኻ ትወጽእ ከለኻ እኮ ዘሎ ናይ ባዕሉ ዝኾነ ድኻም ኣሎ። እሱ ድኻም ንሱ ጥራሕ ዘይኮነ ባዕሉ ተስፋ ትቆርጸሉ፣ ከቑርጸካ ዝብል መንገድታት ብዙሕ ነገር ኣሎ። ተስፋ ንኸይቆርጽ ተስዒርካ እንተሰሪሕካ ዘይልወጥ ነገር የለን። ሓንቲ መዓልቲ ኣላ ዝኾነ ነገር እና ተስፋ ገይሩ ተስፋ ሰኒቑ ክኸይድ ብዓቕሊ ክጽበይዋ ኣሎ ማለት እዩ። ብዓቕሊ፣ ዓቕሊ ወሳኒ እዩ ብጣዕሚ። ዓቕሊ ዋጋ በቕሊ ዝበሃል ባህላ ምስላ እና ተስፋ ክቆርጽ የብሉን። ብፍላይ ኣብቲ ኣርት ዘሎ፣ ኣብ ኣርት ዙርያ ማለት እዩ። እና ክጥንክር ክኽእል ኣለዎ ኩሉ። ኩሉ ድማ ተስተኻኸለ እዩ። ብግዜ ዘይስተኻኸል ነገር የለን። ተፅዒርካ ዝኾነ ነገር ይመፅእ እዩ። ዝኾነ ነገር ፃዕሪ እዩ ዝደሊ። ፅቡቕ። እስኪ ተኽሊት፣ ካብ ሙዚቃ ብዝዘለለ መሳርሒ ሙዚቃ፣ እንታይ ዓይነት መሳርሒ ሙዚቃ ትጫወት? ቤዝ ክትጫወት ይርእየካ። ካልእ ካልእ እሞ እስኪ እንታይ ዓይነት ሙዚቃ መሳርሒ ትጫወት? ንእሽተይ ኣብ ቤዝ ይፍትን፣ ቁሩብ ኣብ ቤዝ ጊታር። ቤዝ ጊታር። ብጣዕሚ ይፈቱ። ካልእ ዓይነት መሳርሒ ሙዚቃ? እሱ እውን ኣብ ጊታር። ጊታርን ቤዝ ጊታር ማለት ቦክስ ጊታር ብተለምዶ ንብሎ ኢና። ብተለምዶ ግን ቦክስ ጊታር ኣሎ፣ ሊድ ጊታር። ኣብ ጊታርን ኣብ ቤዝ ጊታርን ኣይነጥፍ እየ። ብዙሕ ኣይከድኩሉን ከምቲ ዝድለ ኣይበልኩሉን። ኣነ እንታይ ይበሃል ሜጀረይ ኣብ ድምፂ እዩ። ኣብ ድምፂ እየ ፎከስ ዝገብር ኣብዝሓ። እንተገና ኣብ ትርፊ እንታይ ይበሃል ይሰርሖ እየ ስኢለ፣ እቲ ከም ኢንጆይ ዝገብረሉ ነገር። ዜማ ባዕልኻ ትሰርሕ ኢኻ። ሓደ ሓደ ድማ እንታይ ይብሉ፣ መሳርሒ ሙዚቃ ትኽእል ተኾንካስ ደጋፊ እዩ። ገላገሊኦም ከዓ ምንም መሳርሒ ሙዚቃ ዘይጫወቱ ከዓ ጎበዛት ዜማ ዝሰርሑ ከዓ ኣለዉ። እዚ ብኸመይ ዓይነት ኣረኣእያ ትሪኦ? ክልቲኡ ሓቂ እዩ። ማለት ዜማ ክትሰርሕ ከለኻ ግድን ክራር ሒዝካ ዜማ ንኸይጠፍኣካ እንታይ ይበሃል እኮ። ንኸይጠፍኣካ ትሰርሐሉ ኢኻ ክራር ጌርካ እታ ዜማ ሪከርድ ትገብራ ኢኻ። ክራር ኣይጫወትን እየ፣ ግን ዜማ ሪከርድ ክገብር ከለኹ ግን ብኣፈይ እንዳበልኩ ሪከርድ ገይረ ኣጽኒዐ ናብ ስቱድዮ የእቲ እየ። ሶ እንታይ ድዩ ክልቲኡ ትቕበሎ ኢኻ። ብፍላይ ከዓ ሙዚቃ መሳርሒ ግን ዓብዪ ግደ ኣለዎ እዩ፣ ብጣዕሚ ማለት እዩ። ወሳኒ እዩ። ይሕግዘካ እዩ ብጣዕሚ። ሓደ ማለት ማይክ ሒዝካ ጥራሕ ኣብ መድረኽ ክትደርፍ ከለኻ፣ ክራር ሒዝካ ኣብ መድረኽ ክትደርፍ ከለኻ ዝተፈላለየ ስምዒት ኣለዎ እዩ። መፈላለዪ ኣለዎ እዩ ብርግጽ። ግን ነናይ ባዕሎም ዝኾነ ጽባቐ ከኣ ኣለዎ ማለት እዩ። እዎ። ጽቡቕ። ኣቴ እስኪ ኣብ ናይ ሎም ደርፍታት ብፍላይ ገሊኡ ሰሙን ተሰሚዑ ይጠፍእ ይብሉ፣ ገሊኡ ድሕሪ ወርሒ ኣይስማዕን ይብል። ኣብዚ ሕጂ ዘሎ ወቕቲ ናይ ብርግጽ ትግርኛ ደርፊ ብጣዕሚ ጽቡቕ ኩነታት ከም ዘሎ ገሊጽና ኢና። ኩለና እውን ንድግፎ ኢና። ከምቲ ሰብ ዘሎ ግን ገሊኡ ወርሒ ትጸንሕ፣ ገሊኡ ድሕሪ ክልተ ወርሒ ኣይስማዕን። ናይ ሎም ደርፊ እኮ ናይ ቀደም ደርፊ ጽቡቕ ይበሃል። እስኪ ኣብዚ ኸ እንታይ ዓይነት ኣመለኻኽታ ኣለካ? እቲ ከይትሓወስ። ሕጽር ዝበለት ሓንቲ ኣብነት ክህበካ እየ። ናይ ቀደም ዝነበሩ ደረፍቲ ንሰብ እንታይ ይገብሩ ነይሮም? ሓደ እንታይ ኣሎ ቅድሚያ፣ ናብ ባዕሉ ናብ ቢዝነስ ተቐይሩ እዩ ማለት እዩ። ሕጂ ሓደ ንኣብነት፣ ሓደ ደርፊ ተሰሪሑ ምስ ተወደአ፣ ኩሉ እንታይ ይበሃል ምስ ተወደአ ናብ ዩቲዩብ ዝፀዓን ገለታት፣ ኣብ ዩቲዩብ ተፃዒኑ ማለት፣ ካብቲ ቪው ዝተረኣየ ትኽፈለሉ መንገዲ ኣሎ እዩ። ሓደ እዚ ኣካል እቲ ቢዝነስ እዩ፣ ባዕሉ ቢዝነስ ኮይኑ ማለት እዩ። ኣብዚ ሕጂ እዋን ማለት እዩ። ቀደም እንታይ ነይሩ? እቲ ትርግታ ልቢ ኣድሚፆም ነቲ ናይ ሰብ ናይ ትርግታ ልቢ እንታይ እዩ ገለ ኢሎም ትርግታ ልብኻ ኣድሚፆም ይሰርሑ። ናይ ሎሚ ድማ እንታይ መንኮብ እዮም ዘድምፁ ማለት እዩ። እዚኣ እታ ሓሳብ። መንኮብ ማለት ማእገር እዩ። ኣብ ዘሳዕስዕ ኣብ ልብን ኣብ ማእገርን ዘሎ ኣፈላላይ ይመስለኒ። ከምዚ መስለኒ። ምክንያቱ ኣብቲ ናይ ቀደም ሰዓት ዝነበረ እዋን ምንም ናይ ምስ ናይ ኢንተርኔት ወይ ድማ ናይ ሚድያ፣ ናይ ሶሻል ሚድያ ምስፍሕፋሕ እውን ኣይነበረን እዩ ኣብቲ ሰዓታት። ሓደ ንሱ እዩ። ሓንቲ ወፂኣ ሓንቲ ካሴት ተኽኢላ ተኽኢላስ ብዓቕማ ሽዑ ብሲዲ ይኹን ብካሴት ተሓቲሙስ እንዳዘርካ እኮ እዩ፣ እንዳዘር ይሽየጥ ነይሩ እዩ ሽዑ። ናቱ ማቻንስ ከምዚ ዝድለ ኣይኮነን ነይሩ ሽዑ። ኣብዚ ሕጂ ሰዓት ግን እቲ ቴክኖሎጂ ባዕሉ እንዳተረቓቐ ዝኸደሉ እዋን ናብ ቢዝነስ ሙሉእ ሙሉእ ኮምፕሊትሊ ተቐይሩ ኣሎ። ሶ እንታይ እዩ፣ ሓደ እቲ ኣካል ንሱ ክኾን ይኽእል ኢለ ይግምት ከም መስለኒ። ኢቨን ኮይኑ ግን ብጣዕሚ ሓሪፍ ነገራት እዩ ዝኸይድ ዘሎ። ሶ እንታይ እዩ፣ ኣብቲ ዘመን ክሳገር ኣይክኽእልን ብጣዕሚ። ምናልባት ዘመን ተሰጋገረ ከምቲ ናይ ቀደም እኳ ዘይኮነ ግን፣ ሓሪፍ ቫልዩ ዘለዎ ስራሕ ግን እኒአ ብጣዕሚ ማለት እዩ። ብኡ ልክዕ ማለት እዩ። ብኩለ ይጎድኣካን እዩ ኣምላኽ። እና ሓሪፍ ደረጃ እዩ ዘሎ። ካብዚ ዘሎ ንላዕሊ ክኸይድ እዩ ትፅቢተይ፣ ክኸይድ እዩ ድማ። ከምቲ ኣንተ ዝበልኩኻ ካባና ሓሊፉ፣ ካብ ኣፍሪካ ሓሊፉ ኣብ ዓለማት፣ ከም ካልኦት ዓለማት ተወዳዳራይ ዘይኾነሉ መንገዲ የለን ዝሓስብ ክኸውን እዩ። ንኣብነት ናይ ግዜ ጉዳይ። ጽቡቕ። እስኪ ተኽሊት፣ ሓደ ሓደ ግዜ ዝሕል ዝበለ ደርፍታት ትደርፍ ኢኻ፣ ልቢ ሰብ ዝትንክፍ፣ ልክዕ ከምቲ ዓንቶ እንዳስማዕኻና ዝጸናሕካ ማለት እዩ። ሓደ ሓደ ግዜ ኸኣ ኖርማል፣ ከምዚ ናይ ጓል ዓይነት ህርመት ትደርፍ ኢኻ። ብዙሕ ዓይነት እንታይ ይበሃል ትጫወት እሞ፣ ብኸመይ ኢኻ ንስኻ ኣብ ምንታይ ኢኻ ብዝበለጸ ክተድህብ ትደሊ ወይ ከኣ ኣትኲርካ ትሰርሕ ዘለኻ? እንታይ ድዩ ሓደ ትሰርሖ ስራሕስ፣ ንዓይ ክልቲኡ ሓደ እዩ። ማለት፣ ዝሕል ዝበለ ደርፍታት ትሰምዕ ከለኻ ማለት፣ ናብ ቴንሽን ይእትወካ እዩ። ማለት ዝኾነ ዝሰርቀካ ነገራት ኣሎ። ብጣዕሚ ኣነ ደስ እዩ ዝብለኒ ብጣዕሚ። ማንም ናይ ጥራሕ ዘይኮነ ካልእ ሰባት፣ ገለ ገለ ሰባት ኣለዉ እኮ ናይ በዓል ኣብራር ዑስማን፣ ናይ በዓል ገረፃድያ፣ ገለ ብዙሓት ኣለዉ። ዝሕል ዝበሉ ነገራት ይሰምዑ እዮም፣ የድንቑ እዮም፣ ኣድነቕቲ እውን ኣለዉ እዮም። ምክንያቱም ናይ በዓል ኤፍሬም ታምሩ ኢልካ ገለ ኣብ ኣምሓርኛ እኮ ተወሲድና፣ ኣብ ኤርትራ ኣሎ፣ ኣብ ትግርኛ ኣብ ዓድና ዝስራሕ ሙዚቃታት እውን ኣሎ፣ ዝሕል ዝበለ ኣሎ። ብኡ መጠን እውን ዘመናዊ ጓይላ እውን ኣሎ። ከከም ኣመፃፅኡ ንኩሉ ዝቕበሎ። ማለት እቲ ጥራሕ ክሰርሕ ዝብል ኩሉስ ኣይክእልን እዩ። ምክንያቱ ነናይ ባዕሎም ቦታ ኣለዎም። ክለብ ክሰርሕ ከለኹ ሕጂ ክጅምር ብእንታይ ባህሊ ዝጅምር? ኣብ ዝሕል ዝበለ ኢኻ ትጅምር፣ ብዝሕል ዝበለ ሙዚቃ እየ ዝጅምር። ድሕሪኡ ናብ ሆት እንዳኾነ ዝኸይድ። ኣብ መርዓ እውን ክሰርሕ ከለኹ ነናይ ባዕሉ ዝኾነ ቦታታት ኣለዎ። ኬክ ክቑረስ እንድሕር ኮይኑ፣ ኬክ ክቑረስ ከሎ፣ መርዓ ክኣቱ ከሎ ከዓ ናይ መርዓ ዝኣቱ። ማለት ፈሊኻ ኣይኮንካን ትሰርሖ፣ እዚ ክሰርሕ ኣይትብልን ኢኻ። ኮንዲሽናል። ስለዚ ንኹሉ ዘጠቓለለ ናይ ምስራሕ ዓቕሚ ኣለካ ማለት እዩ። ሰርሕ እዩ። ጽቡቕ። ከምቲ ቀደም ክትብል እንዳልዕልካ ዝጸናሕካ፣ ኣብ ብዙሓት ክለባት ሰሪሕካ፣ መድረኻት ሰሪሕካ፣ ብመልክዕ ብዙሕ መድረኻት ሰሪሕካ። ኣብዚ ኩሉ ክሰርሕ ከለኻ ግን ተጓንፎታት የጋጥም እዩ። ከም መዕለሊ እውን ክንጥቀመሉ ኢለ እየ። ኣብዚ ግን ክትሰርሕ ከለኻ ዝኾነ ዘጋጠመካ ነገር ነይሩ? ኣብ ክለብ እንዳደረፍካሲ ማይክ እስካብ ሒዞም ዝኸዱ ኩነታት ነይሩ። እስኪ ብኸመይ ትዝክሮ? ብኸመይ ኢኻ እስኪ ዝነበረ ኩነታት? እወ፣ ኣብ ሓዳስ ሆቴል፣ ኢንተርናሽናል ሆቴል፣ ኣይ ቲንክ ናይ መስቀል መስለኒ፣ ናይ ኣውደ ዓመት እዩ ነይሩ። ሕጂ ብጣዕሚ ብዙሕ ሰብ ነይሩ ሽዑ። ሕጂ ኣጋጣሚ እታ ዝጥቀመላ ሒዘያ ዝነበርኩ ማይክ ዋየርለስ እያ። ሕጂ እንታይ ኣሎ፣ እታ ስቴጅ ዝነበርኩላ ዝደርፈላ፣ እታ ስቴጅ ብጣዕሚ እያ ንኢሳ፣ ንእስ ዝበለት እያ ነይራ። ኣጋጣሚ ብዙሕ ሰብ መድረኽ ስለ ዘዘጋጁ፣ እዚ ስቴጅ ተሳኢኑ ነይሩ፣ ስቴጅ ማለት እዩ። ድሓር እቲ ስቴጅ ተሳኢኑ፣ በኣጋጣሚ ረኺብና መጨረሻ ሰዓት። ሕጂ ዝንእስ በል ሓንቲ ስቴጅ ረኺብና። ኣጣቢቕካ ክትሰርሖ ከለኻ፣ ክጣበቕ ከሎ፣ you know፣ ከም ድሌትካ ትንቀሳቐስ ኢኻ። እታ ሸዓ ዝነበርናላ ግን ብጣዕሚ ሙዚቀኛታት በዚ ኮይኖም፣ ገለስ ተጠንቂቕካ ኢኻ። ፀበብ እያ ነይራ እዛ መድረኽ። ፀበብ ዝበለት እያ ትብል። ሕጂ እንዳ ሳዕስዑ ስዕስዑ ነይሮም። ሽዑ ሰዓት ኤርትራውያን ነይሮም። ቅድሚ እቲ ኩነታት እዩ። ኣብ ማይ ዓይኒ ይኹን፣ ኣብ፣ ኣይ ሚን፣ ኣብ ማይ ዓይኒ ብዚ ሕፃፅ እንዳ ኣባጉና ዝነበረ መዓስከር መፂኦም ሽረ ይብሉ፣ ጣሽሙ ይገብሩ ነይሮም። ኣብ ሽዑ ሰዓታት ብርክት ዝበሉ ነይሮም፣ ዋላ ኤርትራውያን ይኹን፣ እዚ ዓዲ ዘሎ መንእሰይ ምስቲ በዓል ምዃኑ ተተሓሒዙ። ሕጂ ኣጋጣሚ ናይ ኣብርሃም ኣፈወርቂ ይደርፍ ነይረ። እዚ መልክዓ ማሪኹኒ ገለ እንዳደርፍኩ እናሃለኹ፣ ሕጂ ማለት ብባህሪ ዝኾነ ትፈትዎ ደርፊ ክመፀካ ከሎ ትሕጎስ ኢኻ ገለ። ሕጂ ንሳቶም ካብቲ ኣነ ደርፎ ንላዕሊ ናታ ድምፂ ይኣቱ ናብኡ። እዛ መድረኽ ቀራር ስለ ዝኾነ ሰብ ስለ ዝበዝሐ ማለት እዩ። መሊኦም እዮም በቃ፣ ደይቦም እዮም ናብቲ ስቴጅ። ሕጂ እንዳደረፍኩ እንዳደረፍኩ ከሉ ኣጋጣሚ በቲ ሓደ ክብል ከለኹ፣ ወገነይ ባህሊ ከኽብር ገለ ክብል ኣጋጣሚ እታ ቅፅበት ንሳ በቲ ሓደ ኢለ ከብርስ ኣጠቓ ብዘሎ ሒዝዋ ከይዱ። ሒዝዋ ከይዱስ ብምሉእ ዜራ። ሕጂ ደው ኢለ በቃ። ካብኡ ናይ ዝተፈላለየ ድምፂ፣ በቲ ሓደ፣ ገለ ገለ ናይ ኩሎም ድምፂ ኣትዩ። ብጣዕሚ ደው ኢልና ምስ ማለት ፀኒሑ ተወሰነ ደቃይቕ ገለ። ሰብ በቃ ይዓብደሉ እዩ፣ ቸስቶ። እንታይ ደኣ፣ ግድን ኢኻ ምስኡ ክትከውን። ዜራ መፂኣትኒ እታ ማይክ ዋየርለስ ምዃና እሺ በዲላኒ። ገመድ ዝኾን ነይሩ። ገመድ ዝኾን ነይሩ። ምስ ተመሸተ ገድፍዎ ነይሮም፣ ዝምለሱ ነይሮም። ዋየርለስ ኮይና ግን ሳብ ጫፍ ከይዳ በቃ፣ ተፀበየ እንታይ ደኣ። ትኽክል፣ ኣብ መድረኽ ብጣዕሚ ብዙሕ ተጓንፎ የጋጥም፣ በተለይ ደረፍቲ ኣብ መድረኽ ብዙሕ ተጓንፎታት ይገጥሞም እዩ እሞ፣ ሓደ ስለ ዝኾነ እሱ ኢለ፣ ብዙሓት ዙርያ ዝነጥፉ ብዙሕ ተጓንፎ ኣብ መድረኽ ክገጥም ከም ዝኽእል ክመሃርሉ ይኽእሉ እዮም ኢለ ስለ ዝሓሰብኩ እየ። እሞ እስኪ ካልእ ኣብ ዙርያ እዚ ዘጋጠመካ እስኪ ዝክሮ። ብዙሕ ኣይኮነን፣ ግን ኣብቲ ሽዑ ሰዓታት ዝነበረ ናይ መድረኽ እዩ፣ ባዕላ እታ መድረኽ እዩ። ሕጂ ዝኾነ ፕሮሞሽን ሰሪሕና ናይ ሽዑ ሰዓት፣ ኣብ ኢንተርናሽናል ሓዳስ ሆቴል ከምዚ ዓይነት መደብ ኣሎ፣ ካብ 6 ሰዓት ጀሚሩ ወጋሕ ትበል ለይቲ ገለ ይብል። ሕጂ ኣድሮን እቲ መዓልትን ኢና ንሰርሕ ዘለና እቲ ስራሕ። ክንሰርሕ ከለና ኣብቲ ድሮ ኮይና ኢና ሕጂ ንሰርሕ ዘለና። ካብኡ ፀባሒቱ ድማ ኣለና እዩ። እሷ እንዳሰራሕና እናሃለና ሰዓት ናይ ለይቲ 10 ሰዓት ኮይኑ። እናሰራሕኩም ለይቲ? እዎ፣ 8 ሰዓት፣ 8 ሰዓት ከባቢ ኢና ጀሚርና፣ ለይቲ 10 ሰዓት ኮይኑ። ሰኖ ክትወግሕ 2 ሰዓት እያ ዘላ። ተገደደስ ኣቑሑት ኣቢልካ ናይ ምፅዓን እያ 2 ሰዓት፣ ንምንም ድቃስ የለን። ኢልካ ትድቅሰላ ኣንደበት ኣይኮነን ዘሎ ሽዑ ሰዓት። ወዲእና ኣለና መደብ ዛዚምና ኢልና ምስ በለና። ኖ፣ ኣይንወፅን ኢሎም። እንታይ ኮንኩም ማለት መሲኡ እኮ ወዲእና። ኢቨን እቲ ማናጀር ባዕሉ መፂኡ። እቲ ማናጀር መፂኡ። ካልእ ግዜ ክንራኸብ ኢና፣ ፅባሕስ ክንራኸብ ኢና፣ መደብ ኣለና ንገል። ኖ፣ ኖ፣ ፅባሒቱ ግን እኒኤ መድረኽ። እኒኤ፣ ወጋሕ ትበል ለይቲ ኢኹም ኢልኩምና ኢሎም። ኣይንወፅን ኢና ኢሎም። ተዘይኮይኑ ሓንቲ ናይ መጨረሻ ሓንቲ ድረፍ እሞ ክንወፅእ ኢሎም ሓንቲ በቃ ደርፊ ወዲኤ በቃ ዘፅናዕኹ መዓት ሸምደድኩዎስ ዝሰራሕኩዎስ ዝረሳዕኽዎ ዝነበረ ኢለ እንዳተጋገኹ እንዳበልኩ ግን ማለት ምስቲ መስተ ኣሎ ገለ ይጋገየ ገለ ነይረ ሰትዮም ገለ ስለ ዝኾኑ ምንም ኣይፈልጡን ማለት ተጋገየ ተጋገየ ክኸብሮ ጥራሕ እዮም ዝርእዩ ዘለዉ። ስምዒት። ስምዒት እዩ። ኣነ ከምዚ ዝበለ ነገር ወጋሕ ትበል ኢልኩም ንዓኹም ወጋሕ ለይቲ። ወጋሕ ኣይትብል። ወጋሕ ኣብል። ከም ኮፍ ኣቢሎምና። ዋዕላ ደጊ ወጋሕ ትበል ለይቲ ተባሂሉ ይስራሕ እሞ 6 ሰዓት፣ 7 ሰዓት እስካብ 8 ዘሎ። ድሕሪ ሰብ ገላገሊ ኢኻ እንታይ ዝሓስቦ? ሙሉእ ለይቲ በቃ እስካብ ዝወግሕ ዝመስሎ እና እዎ፣ ቤተክርስትያን ሰብ እንዳሰዓመ ክኸድ ከሎ ገለስ ደው ተብል። ብጣዕሚ ዓሪፍ። ሕጂ ዘይንስዖ ተጓንፎ ነይሩ ንሱ። ብጣዕሚ ኮፍ ኣቢሎምና ሓዲሮም ማለት እዩ። ብክንደይ ልመና እዮም መፂኦም። ማለት ብጣዕሚ ናትኩም እውን ፅቡቕ መድረኽ ከም ዝሰራሕኩም ዘርኢ ባይ ዘ ወይ በዚ ኣጋጣሚ። ዓሪፍ እዩ። እስኪ ከምዚ እንዳበልና ያው ናብ መወዳእታ ገፅና ንኸድ ኣለና እሞ ኣብዚ ግን ከምቲ ቅድም ክብል መልእኽቲ ኣሕሊፍና ነርና እሞ፣ ግን እስኪ ዝቐረየ ኣሎ ትብሎ መልእኽቲ ተሊካ፣ ከምኡውን ተመስግኖም ሰባት ተልዮም ድማ እዚ ኣጋጣሚ ዕድል ክበካ። ዝነበርና ፃንሒት ግን በዚ ክንኣክል እስኪ። ንዘመስግኖም ሰባት ኣብ ህይወተይ ብዙሓት ዝሕግዙኒ ሰባት ኣለዉ። ቀሊል ዘይበሃል ኩሉ ንዓይ ደጋፊ እየ፣ ሓጋዚ እየ። ቀዳማይ ነገር ግን ቅድሚ ኩሉ ልዕሊ ኩሉ ንቤተሰበይ፣ ኣሕዋተይ ከመስግኖም ይደሊ። ብጣዕሚ እዮም ሞቲቬት ዝገብሩኒ። ኣብ ክንዳይ ልዕለይ ኮይኖም እዮም ዝጭነቑ ንስራሕተይ። ኣነ ስቕ ካብ ዝበልኩስ ኖ እንዳበሉ ዝጎንሑኒ ወለደይ፣ ዓደይ ከይመስገንኩ ክሓልፍ ኣይደልን፣ ኣሕዋተይ ኩሎም። ካብኡ ድማ ኩሉ ኣብ ሽረ እንዳስላሰ ዘሎ ነባሪ ከይመስገንኩ ክሓልፍ ኣይደልን። ኣነ ሓደ ኢለስ ንሓደ ኢልካ ትገድፎ ኣይኮነን። ከይመስገንኩ ክሓልፍ ኣይደልን በዚ ኣጋጣሚ። እና የመስግነኩም እየ። ጽቡቕ። ንሕና እውን ናይ ሎማዓንቲ ዝነበረና ጻንሒት ያው ግዜ ስለ ዝሓጽረና እዩ፣ ብዙሕ ምዕላል ይከኣል ነይሩ እዩ። ኮይኑ ግን እቲ ዝበዝሕ ብሕጂ ስለ ዘሎ ኣብ ካልኣይ ሳልሳይ እንዳበልና ኩሉ ግዜ እዚ መደብ እዚ ድማ እቲ ጽቡቕ ነገሩ ካብ መጀመርያ ክስካብ ዘለዎ ነገራት ሓደሽቲ ነገራት ከዓ ብዙሕ ግዜ ከከም እቲ ደረጅኡን ስለ ንራኸብ ናይ መወዳእታ መድረኽና ኣይኮነን ወይ ከዓ ናይ መወዳእታ ወግዕና ኣይኮነን፣ ክንራኸብ ኢና። ናይ ሎሚ ዝነበርና ጻንሒት ግን ብጣዕሚ ደስ በሃሊን መልእኽቲ ሓዘል ወይ ከዓ ቁም ነገር ሓዘል ከም ዝነበረ ተስፋ ይገብር ብኩራት ተኸታተልቲ ማለት እዩ። እዚ ኩሉ ግን ከም ድምፃዊ ልስልስ ዝበለ ደርፊ ወይ ከዓ ኣብ ልቢ ሰማዕቲ ወይ ከዓ ኣብ ልቢ ተኸታተልትና ዝኣቱ ደርፊ ክትስማዓለይ እሞ ብድሕሪኡ ክንፈላለ እስኪ። ጽብቕተይ ተሓትኒ ምዃንኪ እንተይ ኣይትሻቐሊ፣ መልሲ ስሒ ዘለኹ ባዕለይ። ጽብቕተይ ድሌት ክሕተቲ ናተይ ኢኺ ናተይ ኣይትሻቐሊ፣ መልሲ ስሒ ዘለኹ ባዕለይ። ዘይበኣኺ ደቂቕ እንተሓሊፋ ስንክልክል ይብል ይጋረይ ይዕንቅፋ። ኣይነበርኩን ዴ ብሌን ዓይኒ ተዘየለኺ ትንፋሲ ዝሓጽርኒ። ብዘይበኣኺ ደቂቕ እንተሓሊፋ ስንክልክል ይብል ጋረይ ይዕንቅፋ። ኣይነበርኩን ዴ ብሌን ዓይኒ ተዘየለኺ ትንፋሲ ዝሓጽርኒ። ፍቑራት ክዕዘብ ናትክዩ እቲ መኽሰብ ድሕሬኺ ህይወተይ የለኹም ጽብቕተይ። ንስኺ ገነተይ ተስፋ ናይ ህይወተይ የመስግን ኣምላኸይ ንዓኺ ምርካበይ። ጽብቕተይ ወሪዱ ጸጉራ ጽብቕተይ ወናኒት ልቦና ጽብቕተይ ማርያም ምስላ ብዘይበኣኺ ካልእ እኳ ዘየላ። እዚ ይመስል። ብጣዕሚ ደስ ዝብል ሙዚቃ ጋቢዝካና። ያው ናይ ተስፋኣለም ኮርጫጭ ብጣዕሚ ደስ ዝብል፣ ኣነ እኳ ስምዒት ያው ድምፃ ምስ ምዃኑ ኣይፈልጥ፣ ግን ብጣዕሚ ደስ ዝብል ደርፊ። ክቡራት ተኸታተልትና እውን ደስ ኢልዎም ፃንሒትና ደስ ኢልዎም ከም ተኸታተሉና ተስፋ ገብር። እምበኣርከስ ናይ ሎሚ ዝነበርና ፃንሒት ከምቲ እናተኸታተልኩምዎ ዝፀናሕኩም መስል ነይሩ። ያው ክእለትን ተመክሮኡን ብዝገርም መልክዑ እናመሓላለፈልና ፀኒሑ እሞ ያው ተስፋ ዘሎ መንእሰይ ንስኻትኩም እውን ክተበረታትዕዎ ናይ ባዕልኹም ሓሳብ ክትንፀባረቑሉ ተስፋ ንገብር። ንሎሚ ዝነበርና ፃንሒት ከምቲ እናተኸታተልኩምዎ ይመስል ነይሩ። ኣብ ቀፃላይ ሰሙን ምስ ካልእ ጋሻ እስካብ ንራኸብ ሰሰናዩ ተመንየ። ሰላም።